كتاب الله، كتاب الله. بسم الله والحمد لله والصلاة والسلام على رسول الله صلى الله عليه وسلم. ትርጉም ሱረቱ ዱሓ። ሱረቱ ዱሓ መክያ ኮይና 11 ኣያታት ዝሓቖፈት እያ። ትርጉም ናይ ሱረቱ ዱሓ ከምዚ ይመስል። بعد أعوذ بالله من الشيطان الرجيم. بسم الله الرحمن الرحيم. قال تعالى: والضحى. እዚ ማለት ትርጉሙ ብረፍዲ እምሕል ኣለኹ። ረቢ ብድልየቱ ይምሕል፣ ወዲ ሰብ ግን እንትርፎ ብሽም ረቢ ብኻልእ ክምሕል ኣይፍቀድን እዩ። ረሱል ሰለላሁ ዐለይሂ ወሰለም ከምዚ ይብሉ፣ إن الله ينهاكم أن تحلفوا بآبائكم، من كان حالفا فليحلف بالله أو ليصمت። እዚ ማለት ኣላህ በቦታትኩም ክትምሕሉ ከልኪልኩም እዩ፣ እቲ ክምሕል ዘለዎ ብሽም ኣላህ ጥራይ ይምሓል። ኣስዒቡ፣ يقول الله تبارك وتعالى: والليل إذا يغشى። እዚ ማለት ትርጉሙ ብለይቲ ምስ ጸልመተ እውን እምሕል ኣለኹ። ኣላሁ ስብሓነሁ ወተዓላ ኣሽምባይዶ ማሕላ ወሲኹሉ ከይመሓለ እውን ሓቂ እንተዘይኮይኑ ካልእ ፈጺሙ ኣይወጸን እዩ። ግርም፣ ኣላሁ ስብሓነሁ ወተዓላ እንታይ ክብል ወይ መልእኽቲ ከብጽሕ ስለ ዝደለየ እዩ ብማሕላ ኣብዛ ሱራ እዚኣ ጀሚሩ? ዕላማ ወይ መልእኽቲ ናይዚ ማሕላ እምበኣር ነቲ ብሙሽሪኪን ኩፋር ዝተዘርግሐ ጸለመን ከምኡ እውን ቦኽታ ሓሶትን እንታይ ዝብል ማለት እዩ? ንሳምንታት ዝኣክል ዋሒ ክወርደካ ኣይቀነየን፣ ስለዚ ረብኻ ጸሊእካ እዩ፣ ገዲፍካ እዩ ኢሎም ንረሱል ሰለላሁ ዐለይሂ ወሰለም ስለ ዝተዛረብዎም ኣላሁ ስብሓነሁ ወተዓላ ንረሱል ከጸናንዕን ከደዓዕስን ድማ እዛ ሱራ እዚኣ ኣውሪድዋ። ብድሕሪኡ እንታይ ኢልዎም? ድሕሪ ማሕላ ማለት እዩ። ما ودعك ربك وما قلى። ኦ መሓመድ፣ ጎይታኻ ኣይሓደገካን ኣይጸላኣካን እውን። እቲ መርዚ ዝኾነ ዘረባ ናይ ሙሽሪኪን ድምብርጽ ኣይበልካ። ንሳቶም ወይለኦም ሓመድ ዕደ። ንስኻ ግን وللآخرة خير لك من الأولى። ካብዛ ኣዱንያ ኣኼራ ትበልጸካ። ንስኻ ብኹሉ መለክዒታት ክትዕወት እምበር ኣይክትፈሽልን ኢኻ። ክትረብሕ እምበር ኣይክትከስርን ኢኻ። ሎሚ ካብ ትማሊ ይሕሸካ፣ ንዓመታ ካብ ለዘበን ይሕሸካ። ትድይብ እምበር ኣይትወርድን ኢኻ፣ ትውስኽ እምበር ኣይክትጎድልን ኢኻ። ስለዚ ናይዞም ሃሱሳት ጸላእትኻ ዝፍንውዎ ቦኽታታት ቅጭጭ ኣይበልካ። ድሓር ከኣ ولسوف يعطيك ربك فترضى። ብርግጽ ጎይታኻ ኣብ ኣዱንያ ዓወት፣ ኣብ ኣኼራ ኸኣ ሸፍዓ ሂቡ ከፍትወካ እዩ። ኣየወ፣ ካብዚ ዝጥዕም ብስራት እንታይ ኣሎ? ካብዚ ዝልዕል ዓወትከ እንታይ ኣሎ? ረሱል ሰለላሁ ዐለይሂ ወሰለም እዛ ኣያ እዚኣ ምስ ወረደቶም ቀዳመይቲ ጠለብን ድልየት ናቶምን ዝነበረ ሓልዮት ህዝቦም እዩ። እንታይ ኢሎም? ኩሎም ህዝበይ ጀና ከይኣተዉ ኣይረድእን እየ። ኣስዒቡ ኣላሁ ስብሓነሁ ወተዓላ ናይ ረሱል ሰለላሁ ዐለይሂ ወሰለም ሕሉፍ ህይወቶም ከዘክሮም ስለ ዝደለየ ከምዚ ይብል፣ ألم يجدك يتيما فآوى። ኦ መሓመድ፣ ጎይታኻ ዘኽታም ረኺቡካ ኣየዕቆበካን ድዩ? ووجدك ضالا فهدى። ቁርኣንን ሕግታቱን ትንቢትን ነቢይነትን ዘይትፈልጥ ከለኻ ረኺቡ ናብ ቅኑዕ መገዲ ኣይሓበረካን ድዩ? ووجدك عائلا فأغنى። ድኻ ኔርካ ርኹብ ገይርካ፣ ስለዚ ንስኡናት ሓግዝ። فأما اليتيم فلا تقهر። ንዘኽታማት እውን ኣይትዓምጽ፣ ምሉእ መሰሎም ሃቦም። ስለዚ ንስኻ እውን ዘኽታም ስለ ዝነበርካ፣ እቲ ምረት ናይ ዘኻትም ጽቡቕ ጌርካ ትፈልጦን ትርድኦን ኢኻ። وأما السائل فلا تنهر። ንለማኒ እውን ኣይትጸየፈሉ፣ ኣይትግንሓዮ፣ ጥዑም መልሲ ሃቦ። وأما بنعمة ربك فحدث። በቲ ጎይታኻ ዝሃበካ ጸጋታትን ካልእ ሽሻያትን ኣመስግኖ፣ ነቲ ኒዕማታት ከኣ ኣግህዶ። ካብዛ ሱራ እንርድኦ፣ ቀዳማይ፣ ረቢ ብድልየቱ ይምሕል፣ ወዲ ሰብ ግን ብሽም ፈጣሪኡ እንተዘይኮይኑ ብኻልእ ክምሕል ኣይፍቀዶን እዩ። ካልኣይ፣ ኣብ ቅኑዕ መገዲ ክሳዕ ዘለኻ ብኣኻ ዝተባህለ እንተተባህለ ጸማም እዝኒ ሂብካ ልብኻ ከፊትካ ኣብ መትከልካ ደው ምባል። ሳልሳይ፣ ኣብ ኣኼራ ዘዕውተካ እምነትን ተግባርን ምስ ትውንን ጥራይ። ኣብ መገዲ ዝጸንሓካ ዝኾነ ይኹን ዝዕንቅፍ እሾኽ ብእዋኑ ምእላዩን ምጽዳፉን። ራብዓይ፣ እቲ ዝዓበየ ጉዳይ ረቢ ክረድየልካ እዩ። ረቢ ተረድዩልካ እንታይ ተሪፉካ? ሓምሻይ፣ ኩሉ ግዜ ዝነበርካዮ ኩነታት ዘይምርሳዕ፣ ዘሕለፍካዮ ስእነትን ጸበባን እንዳዘከርካ ነቶም ስኡናትን ሽጉራትን ኣብ ጎኖም ደው ምባል። ሻድሻይ፣ ንዘኽታማት ክትናቢ ክትሕግዝ ዓቢ ኣጅሪ ኣለዎ። ረሱል ሰለላሁ ዐለይሂ ወሰለም ይብሉ፣ ኣነን ንየቲም ዝናብን ኣብ ጀና ከምዘን ክልተ ኣጻብዕቲ እዚኤን ኢና ኢሎም ነታ ኣመልካቲቶን ማእከለይቶን ዊጥ ኣበልዎን። ሻውዓይ፣ ንድኻ ተረኺብካ ሃቦ፣ ኣይረኸብካን ብጥዑም ቃል ኣደዓዕሶ። ሻሙናይ፣ በቲ ረቢ ዝገናዓልካ ሽሻይ ከተመስግን ኣብ ነብስኻ ከተጉህዶን ድማ ጽቡቕ እዩ። هذا والله أعلم، وصلى الله على نبينا محمد وعلى آله وصحبه وسلم. كتاب الله، كتاب.